ሄሎ። እውይ የና ሓወይ፣ ከመይ ቀኒኻ? ብጣዕሚ ጽቡቕ፣ ብጣዕሚ ጽቡቕ። ንስኻኸ? እወ፣ ብጣዕሚ ጽቡቕ፣ ብጣዕሚ ጽቡቕ የና ሓወይ። እወ፣ በጺሑኒ። ማማ ኣምጺኣትለይ። ሂባትኒ የና ሓወይ፣ የቐንየለይ፣ የቐንየለይ የና ሓወይ። ዋ፣ እስኻ ዘይተመስገንካ ደኣ እሞ መን ክምስገን ደሊኻ? ሳላኻ እኮ ኢና ንነብር ዘለና። ናይ ብሓቂ እየ። ንበረልና ንስኻ ጥራሕ ንበረልና። እውይ እምበር። ንስኻ ተዘይትህሉ ደኣ እሞ ሕሰቦ እስከ። ዘይከውን። ንስኻ ጥራሕ ደው በለለይ ዝሓወይ። ኣመና ኸኣ ናፊቕናካ። ኣይትመጽእን ዲኻ? ጽቡቕ። እውይ፣ በጃኻ ኢለካ እባ ዋላ ሓንቲ ወርሒ ትኹን ምጻእ። ኣመና እኮ ኢና ናፊቕናካ ዘለና። ናይ ብሓቂ እየ። ኣነ እሞ ኸኣ ብናፍቖትካ ክመውት ድየ ገለ እየ ደልየ ዘለኹ። ወይ ከኣ ከምቲ ብቐዳማይ ዝበልኩኻ ግበር። እውይ ዮና ሓወይ፣ ከምኡ እንተ ጌርካ ኸኣ እሞ እንታይ ክብለካ እየ እንድዒ። በጃኻ ዝከኣለካ ጽዓር። እውይ፣ ተስፋ ገብር ክሰልጥ። በጃኻ ከምኡ ግበር። እውይ፣ በጃኻ የና ሓወይ፣ ኣይትጥፋእ ከኣ ደውል። ቴንኪው ከኣ። ቴንኪው የና ሓወይ። ሰላም በልለይ። ቴንኪው ሶ ማች የና ሓወይ። ቻ፣ ቻ የኒ። እንታይ ደኣ ኾንኩ ሰላም ዘይትብልዮ? ሰላም በልዮ እኮ ኢለኪ እየ። ኢልካኒ እንዲኻ፣ ኣይሰማዕኩኻን። ክትብልዮ ስለ ዘይደለኹ እምበር፣ ምስማዕ ደኣ እንታይ ኾንኩ ዘይትሰምዕኒ? ዋ፣ ኣይሰማዕኩኻን ምሽ እብለካ ኣለኹ። ሕራይ እስከ ዋላ ኣይትስምዕኒ። ኣብዚ ኣሎ ተመስገን ርኸቦ ከይበሃል እንዲ። ሊያ ንዓኺ እንዴ? እዋ። ኣንተ እንታይ ኢኻ እሞ ሕጂ ትብለኒ ዘለኻ? ኦ። እሞ ኣይሓሰብክዎን። ሕራይ በል ደሓን። ሊያ፣ ቴሌፎን። ሄሎ ባባይ። መርሓባ ሊያ ጓለይ። ከመይ ቀኒኻ ባባይ? ጽቡቕ። ስድራ፣ ጥዕና ኩሉ ደሓን ዶ? ጽቡቕ። እሞ ጽባሕ ንግሆ መንደፈራ ክንከይድ ኢና። መንደፈራ ደኣ እንታይ ኣሎ? ናይ ደሓን? ዋእ፣ ጽባሕ እኮ እዩ መርዓ ጓል ኣሞኺ። ረሲዕኽዮ ዶ? እውይ፣ ጽባሕ ድዩ? ጽባሕ እወ። ኣነ ደኣ ረሲዐዮ እንዴ። እንታይ ኾንኪ ትርስዕዮ ኣንቲ ቆልዓ? እውይ፣ እንታይ ደኣለይ ዝገብሮ ወደይ? ጽባሕ ደኣ ኣብ ገዛ እንዲ ማሕበር ዘለኒ። ናይ ምንታይ ማሕበር? ማሕበር ናይ መሓዙትና። እሞ ንሕና ክንከይድ ኢና። እሞ ባባይ ዋላ ዕድመ እንዶ ባዕልኻ ጽሕፈለይ። ሕራይ፣ ክንደይ ከጽሕፈልኩም? እንድዒ፣ ክንደይ ይኣክል? ዋላ 500 ይውሕድ ዶ? ደሓን፣ እኹል እዩ። በቃ በል፣ 500 ጽሕፈለይ ባባይ። ሕራይ፣ ከጽሕፈልኪ እየ። ባባ። እሂ ሊያ ጓለይ። ክስታይ እንደ ክብለካ ደልየ፣ ነቲ እንዳ ኣኽሊ ዓሚልካ ትረኽቦ ዲኻ? ብርሃነ ዶ? ረኽቦ እወ። እሞ ክስታይ እባ በለለይ ባባየ። እንታይ? ንዓኹም ጽቡቕ እኽሊ ባዕሉ እንዲ መሪጹ ዝሰደልኩም። እወ፣ እሙን እዩ። ደሓር ከኣ ሕማቕ ኣይሕዝን እዩ። ከንድዚ ለኣኸልና ንብሎ፣ ብዓረብያ ገይሩ ድዩ ላምብሬታ ገይሩ ሰደልና። እሞ ንዓና ከኣ እባ ዝበለጸ ርእዩ ጽቡቕ ጣፍ ይስደደልና። ዋላ ፍርቂ፣ ዋላ ኩንታል ደሓን። ሕራይ፣ እንታይ ዓይነት ኢኸ? ጻዕዳ ጣፍ ይኹን። ጻዕዳ ጣፍ። ሕራይ ደሓን፣ ከምኡ ክንገብር ኢና። ሕራይ ኣባይ፣ ቻው። ማማ ኸኣ ሰላም በለለይ። ቻው። ቻው ኣባይ ማዕረ። ሊያ፣ እንታይ ክትዛረቢ ደለኺ? ኢሂ፣ እኽሊ ወዲእና ስለ ዘለና፣ ካብቲ ንሶም ዝሽምትሉ ኩንታል ስደዱልና ኢለዮም። ኦ። ኢሂ፣ እንታይ ኾንካ ዎ ትብል? ኣነ በዓል ቤትኪ ዶ ኣይኮንኩን? እቲ ናብራና ዝምልከት ምሳይ ክትላዘቢ ትኽእሊ? እዚ ኸማን ማማ ብዝሃበትና ኢና ቀኒና እምበር፣ ሕሩጭ ካብ ንውድእ ነዊሕ ኢና ጌርና። ማማ ዝሃበትና ዶ ገለ ነሞይ ትበልኒ? እንተኾይነ ዘይብለካ ይብለካ እምበር፣ ሕሩጭ ሂባትና፣ በርበረ ኸማን ሂባትና። ሕራይ ጽቡቕ ገይራ። ንሱ እሞ ይጽናሓልና። ብዛዕባ ናይቲ መርዓ ዕድመ ንዓይ ከይሓተትካ 500 ጽሕፈልና ኢልኪ። እሂ እሞ፣ ንሱ ድዩ በዚሕዋ? ዋ፣ ኣንታ ጓል ኣሞይ እኮ እያ መስለኒ። ስምዕኒ፣ ሕጂ እውን ንሱ ኣይኮነን ዝዘረባ። እሞ እንታይ ደኣ ትዛረብ ኣለኻ? ሊያ፣ ህድእ ኢልና ከም ሰብ ሓዳር መጠን ናይ ሰብ ሓዳር ዘረባ ንዛረብ። እንታይ ክትዛረብ ደሊኻ ከም ዘለኻ እኮ ጠፊኡኒ። ከመይ ኢልኪ ኩንታል ጣፍ ለኣኽልና ትብሊ? እሞ ድማ ጻዕዳ ጣፍ። እሂ። እሂ እሞ ኣይትበልኒ። ቀዳማይ ነገር፣ ካብ መዓስ ጻዕዳ ጣፍ? ንሕና ቀጻሊ ዘይኮናን ቀይሕ ጣፍ ንሽምት። ዋ፣ እሞ መዋእልኩም ሙሉእ ቀይሕ ጣፍ ብልዑ ተባሂልና ዶ ተኣዚዝና ኢና? ጻዕዳ ጣፍ ክንበልዕ ኣይንኽእልን? ኣንቲ ተረድእኒ እባ። ኣነ ብዙ ገዛ ከም ኣለኹ። ብዛዕባ እቲ ክልቴና ንመርሖ ሓዳር ዘይኮንና ንዛረብ ዘለና። ዶ ዋላስ ካልእ ኣለኪ? እንታይ? ብዛዕባ ገንዘብ ዘዛርበካ ዘሎ መን ክኸፍሎ እዩ ድዩ እቲ ዘረባ? ገንዘብ ጥራሕ ኣይኮነን ዘዛርበኒ ዘሎ። ልዕሊ ገንዘብ ኣገባብ ኣካይዳ ስነ ስርዓት እዩ ዘዛርበኒ ዘሎ። ደሓን ብዙሕ ኣይትጨነቕ። ዮናስ ሓወይ ሰልዲ ሰዲድልና ስለ ዘሎ ካብኡ ጌርና ክንከፍሎ ኢና። ሕጂ እውን ዘይከውን ኢኺ ትዛረቢ ዘለኺ። ነቲ ኣነ ዝመርሖ ሓዳር ብናተይ ዓቕምን መደብን ደኣ እምበር ኣነ ከም ዘየለኹ ብናይ ካልኦት ሰባት ክጠወን ክምእዘዝን ኣይደልዮን እየ። ኣንታ እንታይ ኢኻ ትዛረብ ዘለኻ? ክንዲ የቐንየልና፣ ክብረት ይሃበልና፣ ሓጊዝኩምና ምባልካ ድዩ? ኣነ እብለኪ ኣለኹ። ከምዚ እንተ ደኣ ኮይኑ፣ ኣነ ዘይፈልጦ ገንዘብ ይኹን ካልእ ንብረት ዝኾነ ንገዛይ ክመጽእ ኣይደልን እየ። ህዋእ! ወ፣ ደጊመ ኣጠንቅቐኪ ኣለኹ። ማማ ዘምጻቶ ዶ ሓደ ዝሰረረቶ ዝበሃል ነገር ኣብ ገዛይ ከይመጽእ። ዝጎድለኪ ነገር እንተ ደኣ ሃልዩ ንዓይ ሕተቲ። በጃኻ እስከ ዘይከውን ኣይትዛረብ። ብኸመይ ደኣ ክንናበር ትደሊ ኣለኻ? ዘይከውን ኣይዛረብን እየ ኣነ። እኳ ደኣ ዝኸውንን ፈረቓን። ኣነ ብኸምቲ ክነብሮ ዝኽእል ዝነብር ሰብ ምዃነይ እየ ዝፈልጥ። እቲ ሓቀኛ ምንባር ከኣ እየ ክነብር ዝደሊ። ዋእ። ዋእ ኣይትበሊ። እቲ ክኸውን ዘለዎ እየ ዝነግረኪ ዘለኹ። ወይለየከ፣ እንታይ ዘረባ ኢኺ ተስምዕኒ ዘለኺ ኣንቲ? ግደፍዮ እባ፣ ዘገርም እኮ እዩ። ክንዲ ደኾለስኩስ ኢደይ ተነኸስኩ። ክንዲ ዝመላእና፣ ክንዲ ዝሓገዝናስ፣ ስቕ ስቕ ዲኺ ትብሊ? ኣቲ ማማ ኣንዳሞ እንተኾይነ እየ ስቕ ዝብል። ብሳልኦም ኮይና ንነብር ዘለና ኢለዮ። ሳላና እወ፣ ሳላ ወደይ። ምስጋና ኣድግስ ርግሒት። እ? ክንዲ ምስጋና የቐንየለይ፣ ደቀይ ኣተዓቢኹምኒ። ክንዲ ምባልሲ እዚ ኩሉ ዘረባ? ደሓን ክርእየኒ እንድዩ። ደሓን፣ ደይ ንዓይ ከጸግም ኢሉ እዩ። ካልእ መዓስ ኮይኑ? ደሓን፣ ደሓን። እንታይ ጸጊምኩ ደኣ እስኺ? ጓል መን ኮንኪ ክትጽገሚ? ወይለየከ። ስማዕ፣ ከም ወለድኻ፣ ከም ስድራ ቤትካ ተትርእየና፣ መዓስ ከምዚ ምበልካና? ኣነ ናይ ወለዲ ክብሪ ዘጉደልኩ ኣይመስለንን። ኣብ ልዕሌኹም ዘምለቕክዎ ሕማቕ ቃል ይኹን ዝፈጸምክዎ ሕማቕ ተግባር የለን። ስቕ እንዶ በል። እንታይ ከተዛርበን ደሊኻ ኢኻ? ካብ ዝትገብሮ ዘለኻ ዝኸፍእ የለን እዩ። ንብረትኩም፣ ገንዘብኩም፣ ንገዛይ ገጹ ከይመጽእ ደልካ? ነብስኹም ገጽኩም ክርእየኩም ኣይደልን እየ ምባል ዶ ኣይምሓሸካ? ንሱ ድዩ ሓቀይ እቲ መልሲ? ጽቡቕ ኣለኺ ማማ፣ ንሱ እዩ። ኣንቲ ሕጂ እውን ኣይትጋገዪ። ንስኻ ኢኻ ትጋገ ዘለኻ እምበር ኣነ ኣይጋገይን እየ። ስማዕ እንዶ፣ ንሕና እኳ መቐመጢ ስኢንናሉ ወይ በዚሑና እኳ ኣይኮነን። እዋ፣ እሞ ኣነ ተሸጊርና ንበልዖ ስኢንና ሓግዙና ኢለኩም እየ። ግደፎ እንዳ ዘረባ እዚ። እንታይ ግደፎ ደኣ? ሓግዙኒ፣ መልኡለይ ዝብል ቃል ወጺእኒ? ንስኻ ተዘይበልካዮም ኣነ ይብሎም። ስድራይ እንድዮም ግዲ። ጽቡቕ። ስድራኻ ደኣ ይኹኑ እምበር፣ ንሶም ናብርኦም ኣለዎም፣ ንሕና ናብራና ኣለና። ኦሽ፣ ናይ ናብራና ንገረና ኢልና እኮ ኮይና። ዋ። እሞ ናብራና ንእለ። ኣነ እኮ ኣብቲ ሓዳረይ ነብሰይ ክኽእል እየ እየ ዝብል ዘለኹ። ካልእ ኣይበልኩን። ኣንታ ዘይከውን እንዴ ትዛረብ? ዘይከውን ኣይተዛረብኩን፣ ኣይክዛረብን እየ ኸኣ። ስማዕ፣ ሓደ ኣፊቱ ምስኦም ኪዲ ኣይተድልየንን ኢኺ ትብል እንድሕር ደኣ ኣለኻ ኮይንካ፣ ተዛረብ፣ ኣኪድካ ንገረኒ። ስምዒ፣ እዚ ትብልዮ ዘለኺ ቃል ኣይወጸንን። ኣነ ኣብቲ ናብራይ ናይ ዝኾነ ሰብ ምምላእን ምውታፍን ኣየድልየንን እዩ። ኣንታ ኣየናይ ምሉእ ትሕዝቶ ኣለካ ኢኻ እሞ ዝምልኣለይ ኣይደልን እየ ክትብል? ደሓን ንሱስ በቲ ክነብሮ ዝኽእል ክነብር እየ። ደሓር ከኣ ክትፈልጥዮ ዘለኪ፣ ንሰብ ገንዘብን ትሕዝቶን ዘይኮነ፣ መንፈሱ እዩ ክመልእ ዘለዎ። ኣታ ግደፈና እንደዋ። ስምዒ፣ እዚ ወዲ ሓንቲ ጌጋ የብሉን፣ ሓቁ እዩ። ወይለከ፣ ደይረኽቦ የብለይን ኣንስ። ወረ ጽንሒ ኢለስ ገለ ክሰምዕ፣ ሓቁ እዩ። ንብለኪ ዘለና እንዶ ስምዒ። እንታይ ትስማዕ እሞ ተዛሪብኩም? ኣነ ሞጎስ ኣነ ዶ? ስምዑ፣ ንሕናስ ሓጊዝናዮ እምበር መንጢልናዮ ዲና? መሊእናሉ እምበር ኣጉዲልናዮ ዲና? ብኣኹም ዝመጽእ ዋላ ሓንቲ ነገር ኣይደልን እየ ክብለና? እሞ ሓገዝ ዝጸልአ፣ ድጋፍ ዝጸልአ ኮይኑ ዶ መስለኪ? ንዓና ክብሪ ከይህብ፣ ነታ ጓለይ ከኣ ከሸግርን ክቕርቅርን ስለ ዝደለየ። እዚ ከኣኒ ሓደ ክፉእ ዕቡይ ሰብ እዩ። ስምዒ፣ ንዓና ይጸልአ፣ ገንዘብና ይጸልአ፣ ትዕቢት ጓልና፣ ዕሽነት ጓልና እዩ ጸሊኡ ክትፈልጢ። ዋ። ኣነ እቲ ብኣኻትኩም ዝግበር ምድግጋፍን ካብ ዮናስ ዝለኣኽ ገንዘብን ኣብ ክንዲ ዝኸብረሉ ዝሓስረሉ፣ ኣብ ክንዲ ዝሕጎሰሉ ዝጉህየሉ፣ ኣብ ክንዲ ዘከባብረናን ዘፋቕረናን ዘነዓቕናን ዘየሰማማዓናን እንተ ደኣ ኮይኑ ይትረፈኒ። በቃ ይትረፈኒ። ዋእ። እወ፣ ብልዝብን ምርድዳእን ክንመርሖ ዝግብኣና ሓዳር ኣብ መንጎ ትዕቢትን ንዕቐትን ዘስዕብ እንተ ደኣ ኮይኑ፣ ታይ ኣብሰለይ ንዓይ። ሊያ በዚ ትረኽቦ ዘላ ገንዘብን ደገፍን ክብሪ ኪዳና ረሲዓ ኣላ። ህላዌ ኣብዚ ገዛ ኮንቶ ገይራቶ። ስለዚ ንዓይ ክብሪ እምበር ገንዘብ ኣየድልየንን። ስኒት እምበር ጸገም ሒዙ ዝኣቱ ደገፍ ኣየድልየንን። ኣነ ህይወተይ ባዕለይ ክመርሕ እየ ምባለይ ኣበይ እቲ ጸገም? ጓልና ኣይለበመትን። እንታይ ገይሩ እዚ ወዲ? ኣበይ በደሉ? እዚ እኳ ተጸሚምዋ። እዚ እኳ ክንደይ ዓቕሊ ገይሩ። ሊያ ጓለይ፣ ንሰብ ልዕሊ ገንዘብ ፍቕሪ እዩ ዘንብሮ። ሓልዮት እዩ ዝጠምሮ። ክብሪ እዩ ዘዕግቦ። ስለዚ ተጋጊኺ ኢኺ። እንተኾነ ግን ሕጂ እውን ክምብል በለ እምበር ኣይትኻዕዎ። ከም ቀደምኩም ብፍቕርን ብስኒትን ክትነብሩ ይቕረ በልዮ።